ሰላም። ሰላም። ሳሙኤል ዘርዝግ ይበሃል። ሳሙኤል፣ ናይ መን ኢኻ ተስምዓና? ክልተ ሒዘ መፂአ ኣለኹ። ሓንቲ ናይ ተኽለ ተስፋዝጊ ጭንቂ ናይ ክልቴና፣ ካልኣይቲ ኸዓ ናይ ማለት እዩ። መታ ሓንቲን ተዋፅኣካን ዘይተደግም ካልኣይቲ ቀሪብካ ኣስምዓና። ጭንቂ ናይ ክልቴና ዝተጓነፈና፣ ንንገሮም ንስድራና ጽኑዕ ፍቕሪ ከም ዘለና። ሓፍተይ ናተይ ኣብ ጭንቂ ዘብጽሓና፣ ዕድልኪ ድዩ ወይስ ዕድለይ? ኣብቲ ግዜቲ ኣብ ከቢድ ጭንቅና፣ ጸልማት እዩ ነይሩ ብዙሕ ጸሚዩና። ድኻ ዘይኽእሉ ቁሪ ተደሪዕና፣ ከም ዘይሕለፍ የለን ሓለፍናዮ ድማ፣ ከም ዘይሕለፍ የለን ሓለፍናዮ ድማ። ጭንቂ ናይ ክልቴና ዝተጓነፈና፣ ንንገሮም ንስድራና ጽኑዕ ፍቕሪ ከም ዘለና። ፍቕረይ ናተይ ኣብ ጭንቂ ዘብጽሓና፣ ዕድልኪ ድዩ ወይስ ዕድለይ? ሳሙኤል፣ ተረቢሸ ክሰምዓካሲ ኣላ ዓቕሚ ከም ዘለካ ርዱእ እዩ። ግን በዚሑ ቀመም፣ ስልከ ቀመም እንተበዚሕዋ መግቢ ትበላሾ እያ። ሕጂ ኣውሕዶ፣ እንተውሒድካዮ ዝያዳ መሳጥነት ምሃለዎ። ሳሙኤል፣ ኣነ ናይ ብሓቂ ድምፅኻ ፈትየዮ ኣለኹ። ርግፅ እዩ እቲ ነቲ ደርፊ ከተፀብቆ ኢልካ ዝፈተንካዮ ፈተነታት ኣሎ እንድዩ፣ ንሱ ክሓፅር ክኽእል ኣለዎ። ኣነ ዋላ መፅየ ሓቒፈ ግናዕ ክብለካ ከማን ኣይፀልእን። ኣቀራርባኻ፣ ኣቃውማኻ፣ ኩሉ ነገር ፅቡቕ እዩ። መሳጢ እዩ። ልበይ ተንኪፍካኒ። ደራፋይ ኢኻ ክትከውን ኢኻ ከማን። ከምኡ እዩ እቲ ናተይ ራእይ። ካልእ ተፀባብቖ ዝግባኣካ ነገራት ገለ ክህሉ ክህሉ ይኸውን። ኣነ ፅቡቕ፣ ፅቡቕ። ናተይ 10 ፊስቶ ሰኒ እዩ። ናተይ 100 ክሻ ሰኒ። Thank you፣ የቐንየለይ፣ ክብረት ይሃበለይ። ኣነ ኢለካ እየ፣ ተሓጒሰ ይኹንኩን ሰኒ ዘለኹ ሰያ ናተይ። ኣነ ግን ሓሊፍካ ኣለኻ 3 ሰኒ። ሕራይ መንእሰይ። ሰላም፣ ከመይ ውዒሎም? መን እዩ ሽምካ? ሴም ስዩም። ሴም ስዩም ሓድጎ፣ ሓቀይ? ኦኬ። ክንደይ ዕድመኻ ሴም? 16። ናይ መን ደርፊ ኢኻ ትደርፍ? እታ ደርፊ ካብቲ ኣነ ዝሰራሕክዎ ደርፍታት ኮይና ማዳ ልቢ እያ ትብል። ናትካ ደርፊ? እወ። ኦኬ። ሕራይ ሴም፣ ጽቡቕ ዕድል። ወፂዕክኒ፣ ወፂዕክኒ ቤዛ፣ ወፂዕክኒ ቤዛ፣ ሰበይ ወሲድክዮ ብርሃን ገዛ፣ ተኺልክለይ ዘይወፅእ ቃንዛ፣ ዓለመይ ስኢነ ዋይ ዋይ ምትሓዛ። ከምዚ ድዩ ኮይኑ ትዕድለይ ሽግርን መከራን ዘይበልየለይ ማዳ ተለጢፈ ውላደይ ሓቒፈ ቅድሚ ምውላዱ ሽግራት ዘሕለፈ ቅድሚ ምውላዱ ሽግራት ዘሕለፈ ክኹሎ እየ ኣነስ መሕለፎ ፈጣር ንዓይ ኢሉ ካብ ጸሓፎ ማንም የለን ስለይ ዝሓለፎ እንተፈተነ እውን ናበይ ክነሕፎ ሄቨነይ ኣብ መቓብርኪ ቅሰንለይ፣ ደቂስኪ እንከለኺ ጸልይለይ፣ እታ ዝተፋነኽኒ ቅርስስቲ ለይቲ፣ ገዲፋትለይ ከይዳ ማዳ ልቢ፣ ማዳ ልቢ እወ ማዳ ልቢ፣ ካብ ውሽጠይ ምእላይ እንከኣቢ፣ ሃሲኽኒ ቤዛ ብሰባት ተዓሲብኪ፣ ገንዘብኪ ትወሃቢ ኢልኪ ዓስቢ፣ ገዲፍክለይ ኬድኪ ማዳ ልቢ። ኡይ እንተ ኣነስ ክኽእሎየ ተጸሚመ ከሕልፎ በይነይ ኮይነይ ብጽሒተይ፣ ግን ናትኪ እንተጎደሎ እንታይ ይኸውን ዘይትብሊ መማልእተይ፣ ቅድም ዘይነበረኪ ጨኪንክለይ ራህርህለይ ራህርህሉ ራህርህለይ። ኪኔው ሓሳብ ስግር ገደል ኪኔው እምባ ወተምሳል ሜዳ ኣብ ልበይ ነበር ምቁር ሕልሚ ሕሰም ጋህዶ ናይ ንእስነት ዕዳ ራህርህለይ ራህርህሉ ንገዛና ገጽኪ ቁሊሕ በሊ ሕሰብ እሞ ኣስተንትኒ ዘክር እሞ ደጊም ተጣዓሲ። ኣይንስኽን ዲኺ ሂዋን እታ ዕጸ በለስ ተቐብሎ ቀዳማይ ጌጋኺ ግና ኸይተዋሕጠ ኣብ ዓንቀረይ ከሎ ከምቲ ንምነዮ ብምስሊ ክልቴና ምስሉ ምስ ፈጠረ ሕምባሻ ዓመቱ ክንዲ ብክልተ ንሕዘሉ ማዕረ ኣግዲዕክኒ በይነይ ክሕመሎ ኣዳይ ተበለስ ኣቤላየ ክብሎ ዋላ ልበይ እንተዘይበደለኪ ንዝግጥ ዓሞ ይቕር እናበለልኪ ኣነስ እኳ ከም ዓለመይ ነቲ ህፃን እተገደሲ ሕሰብ እሞ ኣስተንትኒ ዘክር እሞ ደጊም ተጣዓሲ ኣነስ እኳ ከም ዓለመይ ነቲ ህፃን ናኻን ተገደሲ ሕሰብ እሞ ኣስተንትኒ ዘክር እሞ ተጣዓሲ ኣነስ እኳ ከም ዓለመይ ግነቲ ህፃን ናኻን ተገደሲ ሕሰብ እሞ ኣስተንትኒ ዘክር እሞ ተጣዓሲ። ኣነ ሕጂ ክዛረብ ኣይክእልን እየ። ብሉጽ ብሉጽ ናይ ብሉጽ ብሉጻት። ኣክረም፣ ንፉዕ በቲ ዝበርትዐ ቀዳማይ መድረኽ ከሎ በቲ ዝሓየለ ደርፊ ጀሚርካ ኣለኻ። ምኽንያቱ ናይ ሰለስተ መድረኻት ዝኣክል ተመክሮ ስለ ዝጸናሓካ ንሱ ክሕግዘካ ይኽእል እዩ። ዝኾነ ኮይኑ ጽቡቕ ስራሕ ኣቕሪብካ፣ ናይ ማይክሮፎን ኣጠቓቕማ ጉዳይ ግን ንእግረ መገደይ ውስ ከብለልካ ኣብ ግምት ተእትዎ ኢኻ። ዝተረፈ ግን ብሉጽ ስራሕ፣ ጽቡቕ። ጽቡቕ እዩ ኣክረም እቲ ዘቕረብካዮ። ሓሙሽተ መድረኻት እዩ ዘሎ። ነዚ ቀዳማይ መድረኽ ጽቡቕ እዩ፣ እቲ ዝመረጽካዮ ደርፊ ቀሊል ኣይኮነን። ካልኣይ መድረኽ፣ ሳልሳይ መድረኽ ክትስጉም ተኾይንካ ኸኣ ዝያዳ፣ ኣብቲ ዓሚቕ ሕጂ ናትካ ከም ዝሰምዖ ዘለኹ ቅጥን ኢሉ እዩ እቲ ድምጽኻ ሓቀይ። እዚ ኸኣ ይወርድ እዩ ታሕቲ ገጹ። ኣብኡ ጥንቃቐ ግበር ኣብቲ ኣመራርጻ ደርፊ ንቐጻልነት። ተዘይኮይኑ ንዓይ ሰኒ እዩ እቲ ዘቕረብካዮ ስራሕ። ስለዚ እቲ ውሳነ ናይ ኩላህና ዳርጋ ፍሉጥ እዩ ዘሎ። ሰለስተ ሰኒ። Thank you. Thank you. ሕራይ፣ እንኳዕ ደሓን መጻኺ። እንኳዕ ደሓን ጸናሕኩም። ሽምኪ? ሳሌም ጎይትኦም። ሳሌም ጎይትኦም። ኣብ ገለ ርእየኪ ነይረ ሓቀይ? ውድብና። እዋ፣ ሕጂ ሽምክን እቲ ዘዕለልክዮ ዕላልን እየ ተኣሳሲረዮ እምበር ኣይ ነዊሕ እዋን ኮይኑ። ነዊሕ እዋን ኮይኑ። ቀጺልኪ ኢኺ ማለት እዩ። እዋ፣ ኣብ ኮሌጅ ኣብ ምምህርና ሕጂ። ኦኬ። ኣብ ቆልዑ ኸዓ። ኣደ ክልተ ቆልዑ። ጽቡቕ። ስለዚ ንኹሉ ከተማልእዮ እዚ ግዜ ኣለኪ ማለት እዩ። እዋ። ተገዳስነት ኣሎ ማለት እዩ። እዋ። ጽቡቕ። እንታይ ኢኺ ከተቕርብልና ሕጂ? ናይ ግርማይ ዓንዶም፣ ምናልባት ናይ ወዲ ኮይና ትኸውን፣ ግን ስታይል ፈትዎ እየ። ኦኬ። ተቐዲመ ትብል ማለት እዩ። ተቐዲመ። ሕራይ ሳሌም፣ ጀምሪ ትኽእሊ። ድሕሪ ነዊሕ ዓመታት ከተቋምትኒ፣ ደሃየይ ምሳንኪ መሲልኪ ሎምኒ ወይ ኣነ። ድሕሪ ነዊሕ ዓመታት ከተቋምትኒ፣ ደሃየይ ምሳንኪ መሲልኪ ሎምኒ ወይ ኣነ። ኣሃ፣ ዋሃ፣ ሄሄ፣ ኣሃ። ንዓኺ ዝረኸበ ኣምላኽ ሂብዎ፣ ፍቕርኺ ዘስተማቐረ ተዓዲልዎ፣ እቲ ናተይ ዝነበረ ኩሉ ወኒንዎ። ዋይ ኣነ፣ ዋይ ኣነ ተቐዲመ፣ ዋይ ኣነ፣ ዋይ። እቲ ስሉም ዳስኪ ልበይ ዘተስከረ፣ ንዓኺ ንጋማ ንዓይ ንጽላለ፣ ሓቅኺ ደንጌኪ እንታይ ዘይገበርኪ ንስኺ። ሓቅኺ ደንጌኪ እንታይ ዘይገበርኪ ንስኺ። Wish if I could see you again for the last moment, just to see by your side, remembering the good time before time for goodbye. ኣነ ሓቅኺ ደንጌኪ እንታይ ዘይገበርኪ ንስኺ። ሕራይ ሳሌም፣ ተመክሮ ኣለኪ እንድዩ፣ ርዱእ እዩ። ካብቲ ቀራርባኺ፣ ዘራርባኺ፣ ኩሉ ነገር ኣተሓዛኺ፣ ተመክሮኺ ጽቡቕ እዩ። ድምጺ ጽቡቕ ኣለኪ። ማለት እንታይ ከም ትገብሪ ትፈልጢ ኢኺ። ይርድኣኒ እዩ ንሱ። ገለ ገለ ክትሓስብሎም ዝግባእ ነገራት እንተሃለዉ፣ ሓደ እቲ መሰረታዊ ዝኾነ ነገር ትንፋስ እዩ። ትንፋስ እዩ። ጎረሮኺ ንኸይነቅጽ፣ out of control ከይከይድ፣ እቲ ድምጺ ንኹሉ እቲ መበገሲ እዩ። እቲ ድምጺ ብንፋስ ስለ ዝፍጠር፣ እቲ ፍሎው ናይቲ ዝወጽእ ድምጺ ክትቆጻጸርዮ ክትክእል ኣለኪ። ብኸመይ ትቆጻጸሮ ገለ ትፈልጥዮ ትኾኒ። ኣብኡ ሕጂ ሓደ ንሱ ዓቲብኪ ክትሰርሕሉ ክትክእል ኣለኪ። ካልኣይ ከኣ እቲ ፍሬዚንግ፣ ኣበይ ትትንፍሲ፣ ቁርጽ ቁርጽ እንዲ ዝኸውን፣ ምናልባት ፍርሒ ክኸውን ይኽእል ወይ ነቒጹ ክኸውን ይኽእል፣ እዚ ኣየር ወዘተ። ሰዓል ክህልወ ክኽእል ኸውን። ብዝኾነ ግን እሱታት እዩ እምበር ነዚ መድረኽ እዚ ንዓይ እኹልን ፈረቓን እዩ። ብወገነይ ሰኒ ሂበካ ኣለኹ። ናተይ ውሳነ እውን ሰኒ እያ። ዓባይ ገዛፍ ሰኒ። ሰላም፣ ከመይ ውዒልኩም? ሰላም፣ ደሓን ዶ ውዒልካ? መስገን፣ ደሓን እየ። እንኳዕ ደሓን መጻኻ። እንኳዕ ደሓን ጸናሕኹም። ሽም መን ክብል? ሜሮን እስጢፋኖስ። ሜሮን እስጢፋኖስ። ሜሮን፣ ናብ ሽንግርዋ ኣካዳሚ ንምንታይ መጺኻ? ኩሉ ግዜ ሕልሚ ነይሩኒ ከምዚ ድምፃዊ ክኸውን። ድምፃዊ ግን ፕሮፌሽናል ድምፃዊ። ሕጂ ኣብዚ ኣካዳሚ ከዓ ንሓደ ድምፃዊ ፕሮፌሽናል ከብቅዖ ዝኽእል ኣጋጣሚታት ተፈጢሩ ብምህላው ንዕኡ ክካፈል ብኡ ኣቢለ ከዓ እንድሕር ኣዝየ ፕሮፌሽናል ኮይነ ክዕወተሉ ኢለ እየ መፅየ። ግርም። ስለዚ እንታይ መወዳደሪት ደርፊ ሒዝካ ቀሪብካ ኣለኻ? መወዳደሪት ደርፈይ ገመለይ እያ ትብል፣ ብድምፃዊ እስጢፋኖስ ኣብርሃም እያ ትድረፍ። ሕራይ ጽቡቕ። ሕራይ ሜሮን፣ ጅምር ትኽእል ኢኻ። እዚ ገመለይ ገመል ኤሪትራ ማዕረ ቁመቱ ዓቕሉን ጽንዓቱን ሮራ እንዲ ሮራ ኣብ ዘበን ገድሊ ኣብ ዘበን ሰውራ ኣብቲ መዋጥር ከርተት ዝበለ ነዛ ባንዴራ ኣብ እዋን ጸገም ዝሓንን ምስ ኣንቃዕረረ ዘይደንን ኣብ ገዛ ነብሱ ዝኣምን ረኣይዎ እሞ ቁመንኡ ስየ ናብ ሰማይ ተንጠልጢሉ ረኣይዎ እሞ መሓውሩ ኣብ ጽኑዕ መሬት ተተኺሉ ኣኺልዎ እዩ ተደኒሱ ኣይከርምን እዩ እንዳበልዎ ንሕማቕ ግዜ ኣረብሪቡ ብሰለይ መለይ ጥሒስዎ ኣንታ ገመለይ ገመለይ ዓንዲ ማእኸል ቤተይ ኣንታ ገመለይ ገመለይ ንበል እሞ ስለይ እንክህወኽ ክብል ክጎይ ጾር ናይ ጽዕነተይ ከይፈስስ ዝኸዓ ከይሓፍስ ቀዳማይ ጉዕዞ ዘጽፈፈስ መዓስ ንድሕሪት ይምለስ ሓይሉ ምስ ዓቕሉ ዘትረረ ዘይመሊሱ እዩ ዝሕደስ ይብል ኣሎ እንዶ ዝገመል ብዘገምታየ ዝግስግስ ብዘገምታየ ዝግስግስ ከልቢ ክነብሕ ንቡር እዩ ክድህልል ደልዩ ከዳህልል ኣለኻ እንደሞ ገመለይ ጉዕዞ ምረሻ ትቕትል ኣይትሙተኒ እስኻ መብጽዓ ኣሎኒ ምሳኻ ኣይትሙተኒ እስኻ መብጽዓ ኣሎኒ ምሳኻ። ዋ፣ ናይ እስጢፋኖስ ኣብርሃም ደርፊ ሒዝካ ተወዳዲርካ? ሓሳብ ኣብዛ ባርነ። ኣነ ሜሮን ወደይ እንድዩ። ሕጂ ኣነ ክፈርዶ ኣይደልን እየ። ኦኬ። ስለዚ ናባኻትኩም ገዲፈዮ፣ እቲ በቲ ብቕዓቱ ይሕለፍ ይትረፍ ንዕኡ ምልከት። ጽቡቕ ውሳነ ዘማች። ኣነ ኸኣ ብኹለንትናኻሲ፣ እንታይ ደኣ እዩ ንእሽተይ ዘማች ካበይ መጺኡ ክብል ጸኒሐ። ኣሎ፣ እቲ ድምጺ ናይ ዘማች ኣሎ፣ እቲ ውሽጢ እሰምዖ ኣለኹ። ብዝኾነ ደሓን ኣብቲ ስራሕና ክንኣቱ፣ እቲ ኣተኣላልያኻ ድምጺ፣ ናይ ድምጽኻ ፍሉይነት ኣለዎ። እንታይ እዩ እቲ ፍሉይነት? እቲ ናይ ቸስት ወይ ናይ ኣፍ ልቢ ደሃይ እንብሎ ብጽቡቕ ትጥቀመሉ ኢኻ ክትወርድ ከለኻ ታሕቲ። እቲ ሶቶቮቸ ዝበሃል ላዕሊ ኸኣ ኣብቲ ኣጋ ማእከል ጽቡቕ ጌርካ ተጠቒምካሉ ኢኻ። ምናልባት ዝያዳ ናይ ምቁጽጻር ብቕዓት ካብኡ ክዓቢ ክኽእል ኣለዎ። እቲ ሜላ ግን ዝነኣድ ሜላ እዩ። እቲ ዓውን ቀስን እቲ ድምጽኻ ብዝተፈላለየ ኣገባብ ምእላይካ ንዓይ ዘሐጉስ እዩ። ስለዚ እቲ ፕሮፌሽናል ወይ ሞያዊ ሕልሚ ናትካ ዘሎ እንድሕር ጽቡቕ ጽዒርካ ክትግበር ዝኽእል ኮይኑ ይስምዓኒ። ሕጂ እንታይ እዩ ሕጂ፣ ብልክዕ ክዛረብ፣ እቲ ኣተኣላልያ ጎረሮ ናትካ ንበዓሉ ከይደኸምካ ናይ ወድን ጓልን ምድራፍካ ልዕሊ ዝኾነ ዘደንቕ እዩ። እቲ ርእሰ ምትእምማን ጀሚርካ ኩሉ ኣነ ንሲ ክዛረብ ሲ ሕጂ ብጣዕሚ መለሰ ቃላት ይስእነሉ። ኣንበሳ። የቐንየለይ። ዘማች እንታይ ርእይቶኻ? ወል ተሲእባ የለን። ናይ ዘማች ውሳኔ እውን ዝነኣድ እዩ። ስለምንታይ ኩሉ ግዜ ፍርዲ፣ ፈራዳይ ከዓ ነይሩ እኳ እዩ ዘማች። ስለዚ ሲ እቲ ሕግታት ፈልጦ እዩ ጸቢቑ ካባና ንላዕሊ ማለት እዩ። ብዝኾነ ግን፣ ሜሮን ብዛዕባ ናትካ ትሕዝቶን ዘቕረብካዮን ኢና ክንዛረብ፣ ኣብኡ ኢና ከዓ ውሳኔ ክንህብ። ስለዚ ውሳኔ ክንኣቱ ኢና። መሓመድ ሳልሕ፣ እንታይ ውሳኔኻ? ሕጂ ኣነ ክልተ እየ ክውስን። ሓንቲ ንህዝቢ ዕድል ክህቦ፣ ካልኣይቲ ናተይ። ህዝቢ ከመይ እያ? ሓደ በለለይ ናይ ህዝቢ፣ ናተይ ሰኒ። የቐንየለይ። ሰኒ ሜሮን፣ ሰኒ። የቐንየለይ። ክልተ ሰኒ። እንቋዕ ሓጎሰካ ዘማች። ከምዚ ውላድ ኣለካ ኣይፈልጥን ነይረ፣ ናይ ብሓቂ። ከምዚ ንፉዕ ውላድ ኣለካ ኣይፈልጥን ነይረ፣ ኣብ ደርፊ ማለት እየ። የቐንየልና ባርኔ። መቸም እዚ ናቱ ጻዕሪ እዩ፣ ዋላ ሓንቲ ዝተሓወሰ ነገር የለን።